ጥዕና ይሃበለይ ክቡራትን ክቡራን ስድራ ቤት ናይዛ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ዜናታት ብእዋኑ ክትከታተሉ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቶም ሰበር ዜናታት ክንሓልፍ ከለና ብቐዳምነት ናብ እዝንኹም ዝበፅሕ ናይ ኣሜሪካ ፕሬዚዳንት ዶናልድ ትራምፕ ምስ ኢራን ሃንደበታዊ ሰላም ከም ዝበፅሑ ኣዊጆም ኣለዉ። ኣነ ክሳብ ዝፈርም ጥራይ እዩ ዝፅበ ዘሎ እምበር ኢራን ፈሪማ ልኢኻ እያ፣ ኩሉ ነገር ብሰላም ክውዳእ እዩ ኢሎም ድሕሪ ምእዋጆም ኢራን ብወገና እዚ ፈፂሙ ሓሶት እዩ፣ ዝለኣኽክዎ ይኹን ዝፈረምክዎ ነገር የለን፣ ኩሉ ነገር ገና ኣብ ዝርርብ እዩ ዘሎ፣ መሰረት ኣይሓዘን ክትብል ውድቂ ገይራቶ ኣላ። እቲ ወጥሪ ሕጂ እውን ኣብ መንጎ ክልቲኤን ሃገራት ቀፂሉ ኣሎ። ብዝርዝር እትሰምዕዎ ሰበር ሓበሬታ ክህሉ እዩ። ብኻሊእ ወገን ድማ ነቲ ናይ ኢራን ኣየር ክልል ጥሒሱ ኣትዩ ዝተባሃለ ንብረትነቱ ናይ ኣሜሪካ ወታደራዊ ሓይሊ ዝኾነ ሰብ ኣልቦ በራሪት ነፋሪት ድሮን ብናይ ኢራን ኣየር ምክልኻል ምስ ተሃረመት ናይ ኢራን መራኸቢ ብዙሃን ክሕብሩ ከለዉ ናይ ኣሜሪካ ጦር ብወገኑ ሓሶት እዩ፣ ናብ ዶብ ኢራን ዝኣተወ ምንም ዓይነት ወታደራዊ መሳርሒ የብለይን ኣይተሃረመንን ክብል እዩ ተዛሪቡ። ብዝርዝር ዘስማዕኩም ጉዳይ ክኸውን እዩ። ብኻሊእ ወገን ክቡራት ሰማዕትና ሲኤንኤን ዘገርም ሰፊሕ ትንተና ሒዙ ወፂኡ ኣሎ። ንኢራን ብዝምልከት ኢራን ንኣሜሪካ ከቢድ ፈተና ምዃና ጥራይ ዘይኮነስ ፕሬዚዳንት ዶናልድ ትራምፕ ድሕሪ ምኻዶም ንዝመፁ ተኸታተልቲ ናይ ኣሜሪካ ፕሬዚዳንት እውን ከቢድ ፈተና ኮይና ክትቕፅል እያ ክትብል ንኢራን ኣቐሚጣታ ኣላ። እዚ ንምፍጣሩ ዘለዎ ዋና ምኽንያት ብምልዓል ንተንተንቲ እውን ብምይይጥ ሰፊሕ ትንተና ዝሰርሕሉን ንኢራን ብዘገርም ኩነታት ዘርኣይሉ ናይ ሲኤንኤን ትንተና ብሰፊሕ ዘስማዕኩም ክኸውን እዩ። ብኻሊእ ወገን ድማ ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ልዕሊ ኦመን ወታደራዊ ስጉምቲ ከም ዝወስዱ ካብ ዝፈከሩ 24 ሰዓታት ድሕሪ ምሕላፍ ሎሚ ለይቲ ድማ ናይ ኣሜሪካ ገንዘብ ሚኒስተር ኣብ ልዕሊ ኦመን እገዳ ከም ዝገበሩ ብምግላጾም ስዒቡ ኦመን ኣብ ዝለዓለ ድንጋፀን ፀበባን ኣትያ ኣላ። ነዚ ስዒቡ ድማ ኢራን ዘየቋርፅ ደገፍ ንዕኦም ከርእየ ንኦመን ዝተንከፈ ንዓይ ከም ዝተንከፈ እዩ ብምባል ሎሚ ለይቲ ኣብ ዘውፅኦቶ መግለፂ ናይ ኣሜሪካ ፈኸራ ዘይኸውንን ከንቱ ፈኸራ ክትብል ኣቃሊላቶ ኣላ። ብዝርዝር ብዛዕባ ኩነታት ዘስማዕኩም ጉዳይ ክህሉ እዩ። ክሳብ መወዳእታ ምሳይ ጽንሑ። ብቐዳምነት ኣብ መንጎ ኢራንን ኣሜሪካን ወታደራዊ ምፍጣጥን ምልውዋጥ ተኹስን ዝቐጸለ ክኸውን ከሎ ሎሚ ለይቲ ዝወፀ ጸብጻባት ኣሜሪካን ኢራንን ናብ ድርድር ማዕቐፍን ከም ዝበጽሑን እቲ ናይ ሰላም ስምምዕ ንምፍራም ጫፍ ከም ዝበጽሐን ተገሊጹ። ንላዕለዋይ ሰብ ስልጣን ሕቡራት መንግስታት ወሃቢ ብምግባር ዝወፁ ናይ ሎሚ ለይቲ ኣህጉራዊ መራኸቢ ብዙሃን ሰበር ዜናታት ከም ዘመልክቱ ሕቡራት መንግስታትን ናይ ኢራን እስላማዊ ኣብዮታዊ ሪፐብሊካን ንሰሙናት ክካየድ ዝጸንሐ ከቢድ ኩናት ዲፕሎማስያዊ ቅልውላውን ከምኡ እውን ዞባዊ ወጥሪ ንምህዳእን ዝኽእል ግዝያዊ ናይ ስምምዕ ማዕቐፍን ከም ዝተበጽሐ ተሰሚዑ ኣሎ። ይኹን እምበር እዚ ስምምዕ እዚ ግልጺ ዝኾነሉ ዘሎ ፕሬዚዳንት ዶናልድ ትራምፕ ኣብቲ ሰነድ ናይ መወዳእታ ፊርምኦም ኣብ ዘይንበርሉን ኣብቲ ዞባ ዘለዉ ወታደራዊ ወጥሪ ምልውዋጥ ተኹስን ኣብ ዝረሰነሉን ዘሎ እዋን እዩ። ናይ ዋሽንግተን ናይ ዜና ምንጭታት ኣጥቢቖም ከም ዝሓበርዎ ንዝኾነ ዓይነት ነባሪ ስምምዕ ንምፍጻም ናይ ፕሬዚደንትነት ትራምፕ ሙሉእ ፍቓድን ናይ ምርግጋጽ ፊርማን ኣዝዩ ወሳኒ እዩ ኢሎም ኣለዉ። ይኹን እምበር ፕሬዚዳንት ዶናልድ ትራምፕ ካብቲ ስምምዕ ንምውጻእ ንሓደ መዓልቲ ቀዲሙ ኣብ ዝሃብዎ መግለጺ ኣብዚ ሕዚ እዋን ብዛዕባ ዝካየድ ዘሎ ናይ ድርድር መስርሕን ትሕዝቶን ፈጺሞም ሕጉስ ከም ዘይኮኑን ከም ዘይዕገቦምን ብውልቂ ምዝራቦም ይዝከር። ብኻሊእ ወገን ድማ ናይ ኢራን መንፈሳዊ መራሒ ኣያቶላ ዓሊ ካሚኔ ግልጺ ፍቓዶምን ስለ ምሃቦምን ክሳብ ሕጂ ዝተረጋገጸ ግልጺ መረጋገጺ የለን። እዚ ድማ ነቲ ኩነታት ብነባርነት ንምዕጻውን ብክልቲኦም ወገናት ክማልኡ ካብ ዝግብኦም ዋና ዋና ቅድመ ኩነታት እቶም ቀንድታት እዮም። ምንም እኳ ኣብ ዝሓለፉ 48 ሰዓታት ውሽጢ ኣብ መንጎ ናይ ኣሜሪካን ኢራንን ጦር ሓይልታትን ቀጥታ ከቢድን ወታደራዊ ውግኣትን ዝተኻየደ እንተኾነ እኳ ኣብ መንጎ ክልቲኤን ሃገራትን ሓበራዊ ናይ ጽሑፍ ሰነድን ተዳልዩ ምዝዛሙ እቲ ናይ ዲፕሎማስያዊ መስመር ተስፋ ኣለዎ ዝብል እንተነበረ እኳ ኣሜሪካን ኢራንን ካብ ስምምዕ በጺሐን ጫፍ ኣለዋ ተባሂሉ ድሕሪ ምንጋሩ ካብ ሰዓታት ንደሓር ሎሚ ለይቲ ክልቲኤን ሃገራት ኣብ ዝለዓለ ግጭት ከም ዝነበራ ዘመልክት ጸብጻብ እውን ካብ ዞባ ሆርሙዝ ወፂኦም ኣለዉ። ከም ዲፕሎማስያዊ ምንጭታት ገለጻ ኣብዚ ሕዚ ተዳልዩ ዘሎ ዝተባሃለ ናይ ክልቲኤን ሃገራት ስምምዕ ኣብቲ ስትራቴጂካዊ ናይ ሆርሙዝ ባሕሪ መተሓላለፊ ዝተነበሩ ማሕንቆታት ኩሎም ዘልዕልን ንኣህጉራዊ ንግዲ መራኸብን ሙሉእ ብዘይ ምንም ገደብን ናይ ምንቅስቃስ መሰልን ዝህብን ኣሜሪካ ኣብ ልዕሊ ኢራን ዝሰረተቶ ናይ ባሕሪ ወታደራዊ እገዳ ሙሉእ ብሙሉእ ዘውግድን እዩ። እዚ ስምምዕ እዚ ከም ዝተፈረመ ናይ ኢራን ናይ ኒውክሌር መደብን ኣዝዩ ኣዘራራቢ ዝኾነ ዝለዓለ ዝበለጸ ዩራኒየም ምምቻው እውን ዕድሉ ብነባርነት ንምውሳንን ዝኣክል ናይ 60 መዓልታት ጽኑዕ ናይ ድርድር ምዕራፍን ብግልጺ ኩነታት ክጅመር እዩ ተባሂሉ ኣሎ። ይኹን እምበር ናይቲ ስምምዕ ተዓዘብቲ ከም ዝበልዎ ምስ ናይ ኢራን ኒውክሌራዊ ፕሮግራም ዝተተሓሓዙ ኣዝዮም ዝተሓላለኹን ከበድቲ ከበድትን ዓንቀጻት ውግእ ናብ ቅድሚት ኣብ ዝግበሩ ናይዞም 60 መዓልታት ዘተታት ውሽጢ እውን ዝፍጸሙ ብምዃኖም ናይቲ ስምምዕ ምጽናዕ እሙን ኣይኮነን። ኢራን ዘይንደራደረሎም ነጥብታት ኣብቲ ስምምዕ ተኻቲቶም ኣለዉ ኢላ እያ። ፕሬዚዳንት ዶናልድ ትራምፕ ቅድም ክብል ምስ ኢራን ስምምዕ ንምብጻሕን ዝለዓለ ተስፋን ኣውንታዊ መርገጽን ኣርእዮም ዝነበሩ እኳ እንተኾኑ፣ ካብ ሒደት ሰዓታት ንደሓር ግና መርገጺኦም ሙሉእ ብሙሉእ ንምቕያር ናብ ዝረሰነ ወታደራዊ ቃላትን ምስጋሮም እውን ሓሊፎም መጥቃዕቲ ምስንዛሮምን ይዝከር። ትራምፕ ኣብዚ ሕዚ እዋን ኣብ ገዛእ ባዕሎም ፓርቲ ሪፐብሊካን ካብ ዝርከቡ ናይ ኲናት ደፋእቲ ልሂቃናትን ካብ ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁን ዝለዓለ ናይ ፖለቲካ ጸቕጢ እናበርትዖም ናብቲ ኲናት ክኣትዉ ይድፍኡ ኣለዉ። ነዚ ስዒቡ ትራምፕ እቲ ሓድሽ ስምምዕነት ፍጹም ሓያልን ዘይሰዓርን ምዃኑ ንምርግጋጽ ካብ ሓያሎ ናይ ጸጥታ ክኢላታት ምኽርን እናኣከቡ ኣብ ዝለዓለ ወጥሪ ከም ዝርከቡ ናይ ሲኤንኤን ሰፊሕ ጸብጻብ ሓቢሩ ኣሎ። ነቲ ጉዳይ ቀረባ ዝኾነ ሓደ ምስክር ከም ዝገለጾ፣ ፕሬዚዳንት ትራምፕ በዚ ሕዚ እዋን ሓሳቦም ሙሉእ ብሙሉእ ዝሓስብዎ እቲ ሓድሽ ስምምዕነት ኣብቲ ታሪኻዊ ቀዳማይ ናይ ፕሬዚደንትነት ዘመኖም ባዕሎም ቀዲዶም ካብ ዝደርበይዎ ብባራክ ኦባማ ዘመንን ኣብ 2015 ዓመተ ምህረት ፈረንጂ ካብ ዝተፈረመ ናይ ኑክሌር ስምምዕነት ኣዝዩ ዝበለጸን ዝሓየለን ምዃኑ ንኣሜሪካን መረጽቶም ንምንጋር ይደልዩ ኣለዉ። ይኹን እምበር ካብኡ ብብዙሕ ዝደኸመ ስምምዕነት እዩ ሕጂ ንምፍራም ቀሪቡ ዘሎ ተባሂሉ ኣሎ። ብኻሊእ ወገን ድማ ናይ ኢራን ፈረንሳዊ መንግስታዊ ናይ ዜና ትካል ታስኒም ዜና ወኪል ሎሚ ለይቲ ብዘውፅኦ ሰበር ሓበሬታ ንናይ ድርድር ጉጅለ ቀረባ ንዝኾኑ ስሞም ክግለጽ ንዘይደለዩን ላዕለዎት ናይ ኢራን ሰበ ስልጣናት ጠቒሱ ከም ዝገለጾ፣ ናይ ሕጂ ናይ ስምምዕ ጽሑፍን ክሳብ ሕጂ ፍጹም ዝተለመደ ዝተዛዘመ ወይ ናይ መወዳእታ ሕጋዊ ምዕራፍን ሰገር ኣይኮነን። ኣሜሪካውያን እንታይ ከም ዝብሉ ኣይንፈልጥን፣ ዝተበጽሐን ክፍረም ዝቐረበን ስምምዕነት የለን ኢሎም ኣለዉ። ናይ ኢራን ምንጭታት ወሲኾም ክዛረቡ ከለዉ፣ ኢራን ከም ኣተዓራቒትን ንእትሰርሕ ፓኪስታንን ክሳብ ሕጂ ናይ ጽሑፍ ድርድር ምውድኡ ዝገለጸ ምንም ዓይነት ግልጺ መረጋገጺ ኣይመሓላለፈትን። ናይ ኣሜሪካ ሚድያታት ዝብልዎ እንታይ ምዃኑ ኣይንፈልጥን። ትራምፕ ቀሪበ ኣለኹ፣ ኣነ ክሳብ ዝፍርም ጥራይ እዩ ዝጽበ ዘሎ ዝበልዎ ነገር ምናልባት ከም ኩሉ ግዜ ካልእ ኢራን እንተሃልያ ሎሚ እውን ክንሓትት ኢና ኢሎም ኣለዉ። እዚ ከምዚ ኢሉ ከሎ ናይ ኣሜሪካ ምክትል ፕሬዚዳንት ጄዲ ቫንስን ንጋዜጠኛታት ኣብ ዝሃብዎ መግለጺ ዋሽንግተን ከም ዘረጋግጽዎ ሕቡራት መንግስታት ኣብዚ ሕዚ እዋን ናይ ኢራን ኒኩለራዊ መርሃ ግብሪ ብዝለዓለ ደረጃ ንድሕሪት ንምምላስን ዘኽእልን ሓያልን ወታደራዊ ፖለቲካውን ኣቀማምጣ ትርከብ፣ ጽቡቕ ኩነታት ትርከብ ኢሎም። ምክትል ፕሬዚዳንት ወሲኾም ክዛረቡ ከለዉ ክሳብ ሕጂ ኣብ ዘሎ መስርሕን ዓበይቲ ዓወታትን ኣመዝጊብና ኢና። ኢራናውያን እውን እንተኾነ ሓድሽ ስምምዕነት ንምግባር ዝለዓለ ድሌትን ከም ዘለዎም ግልጺ ኮይኑ ኣሎ። ንሳቶም ናይ ሆርሙዝ ባሕሪ መተሓላለፊ ብህጹጽ ክኸፍቱ ይደልዩ ኣለዉ። ንሕና እውን እንተኾነ እቲ ናይ ባሕሪ መተሓላለፊ ክፍት ኮይኑ ናይ ዓለም ቁጠባ ክረጋጋእ ንደሊ ኢና ኢሎም ቫንስ። ይኹን እምበር ምስ ናይ ኑክሌር ጉዳያት ዝተተሓሓዙ ብፍላይ ብዝለዓለ ደረጃ ኣብ ዝበለጸ ናይ ዩራኒየም ናይ ኢራን ምምቻውን ኣብ ናይ ወጻኢ ዩራኒየም ናይ ምብልጻግ ደረጃ ሕጂ እውን ዝተፈትሑ ዘይምርድዳኣት ከም ዘለዉ ጄዲ ቫንስ ኣሚኖም ኣለዉ። ወሲኾም እውን ብዛዕባ እዚ ጉዳይ ምስኦም ከቢድ ሓሳብ ንሓሳብ ምልውዋጥን ንገብር ኣለና፣ ኩሉ ምስ ተዓወተ ክንሓብር ኢና ኢሎም ኣለዉ። እዚ ከምዚ ኢሉ ከሎ ኣብ ፋርስ ባሕሪ ሰላጤ ተደቂኑ ዘሎ ወታደራዊ ውግእ ብዝለዓለ ኩነታት ምቕጻሉ ዘረጋግጽ ናይታ ሃገር ወታደራዊ መግለጺ ናይታ ሃገር ሉዓላውነት ኣየር ክልል ጥሒሳ ዝኣተወት ሓንቲ ናይ ኣሜሪካ ናይ ስለላ ድሮንን ሎሚ ለይቲ ኣብ ጥቓ እቲ ደቡባዊት ስትራቴጂካዊት ከተማ በሽር ብናይ ኢራን ኣየር ምክልኻል ሚሳይል ተሃሪማ ከም ዝወደቐትን ግልጺ ገይሩ ኣሎ። እዚ ዝተሰምዐ ናይ ኢራን ባሕሪ ሓይሊ በቲ ናይ ሆርሙዝ ባሕሪ መተሓላለፊ ብዘይሕጋዊ መንገዲ ክሓልፍ ፈቲና ዝተባህለት ናይ ኣሜሪካ ናይ ነዳዲ ጽዕነት መራኽብ ብኸቢድ ተኹሲ ኣብ ዝዓገተን ምልውዋጥ ተኹሲ ኣብ ዝገበረን 24 ሰዓታት እንዳሓረ እዩ። ኢራን ከም ዝበለቶ ሎሚ ለይቲ ናብ ግዝኣተይ ዝኣተወት ሰብ ኣልቦ በራሪት ነፋሪትን መኪተ ኣውዲቐያ ኣለኹ። እታ ሰብ ኣልቦ በራሪት ነፋሪት ድማ ንብረትነታ ናይ ኣሜሪካ ጦር እያ ኢላ ኣላ። ናይ ኣሜሪካ ጦር ኣብቲ ዞባ ዝርከቡ ናይ ሴንትኮም ማእኸል እዚ ብዘውፅኦ መግለፂ ድማ ሓሶት ቅጥፈትን እዩ ኢልዎ። ኢራን መኪተዮ እትብሎ ሰብ ኣልቦ በራሪት ነፋሪት ናተይ ኣይኮነትን ዝበለ ናይ ኣሜሪካ ጦር ብዘውፅኦ መግለፂ ፈፂሙ ሎሚ ለይቲ ናብ ግዝኣት ኢራን ምንም ዓይነት በረራ ኣይገበርኩን፣ ናይ ኢራን ምክልኻል እውን መኪቶም ዘውደቕዎ ምንም ዓይነት ድሮን የለን ክብል ተዛሪቡ። ናይ ኢራን ፋርስ ዜና ወኪል ብወገኑ ከም ጸብጸቦ እዚ ናይ ዶብ ጥሕሰትን ዝኸሸፍዎ ብናይ ኢራን ዝተደራጀወ ኣየር ምክልኻልን ስርዓትን ኣቢሉ እዩ ዝበለ ክኸውን ከሎ፣ ናይታ ሃገር ናይ ጸጥታ መዋቕር ነታ ናይ ድሮን መኪቱ ዘውደቐ ኣብ ክፍለ ሃገር ቡሽር ኣብ ጂም ከምኡ እውን ኣብ ካንጋን ከተማታት ጥቓ ብዝተሰማረዩ ናይ ኣየር ምክልኻላት መሳርሕታትን ኣቢሉ ኢልዎ። እዚ ናይ ኣሜሪካ ድሮናት መጥቃዕቲ ዝተሰንዘረላ ክፍለ ሃገር ቡሽር ናይታ ሃገር ዓባይ ናይ ቡሽር ናይ ኒውክሌር ሓይሊ መመንጨዊ ጣብያ እተእንግድን ስትራቴጂካዊ ናይ ኢራን ከተማ ብምዃና እቲ መጥቃዕቲ ኣዝዩ ሓደገኛ ነገር ተባሂሉ ኣሎ። እዚ ዞባ እዚ ካብ ለካቲት ለካቲት 28፣ ፌብርዋሪ 28 ክሳብ ሚያዝያ 8 ወይ ኣፕሪል 8 መዓልቲ ብኣሜሪካን እስራኤልን ዝተደራጀወ ጥምረትን ዝተሰንዘረሉ ሓያለ መጠነ ሰፊሕ መጥቃዕትታት ዘአንገደት ከተማ ነይራ እያ። ናይ ኢራን እስላማዊ ኣብዮታዊ ሪፐብሊካን ነቲ ናይ ባሕሪ መተሓላለፊ ንጸላእቲ ንኩሎምን መሻርክቶምን ምዕጻው ዘፍለጠ ፕረስ ቲቪ፣ እቲ ሓድሽ ናይ ዶብ ጥሕሰትን ዝተፈጸመ ፕሬዚዳንት ዶናልድ ትራምፕ ምስ ኢራን ግዝያዊ ስምምዕ ንምብጻሕ ከም ዝቐረቡን ናቶም ፌርማ ይጽበ ከም ዘሎን ካብ ዝዛረቡ ሰዓታት እንዳሓር እዩ። ናይ ቴህራን መንግስቲ ነቲ ኩነታት ንምቁራጽን ከም ዋና ቅድሚ ኩነታት ዘቐመጦም ዋና ዋና ነጥብታት ኣብ ኩሎም ግንባራትን ዝስንዘርን ወታደራዊ መጥቃዕቲ ንሓንሳብን ንሓዋሩን ብህጹጽ ክቋረጽ ከም ዘለዎ፣ ናይ ኣሜሪካ ናይ ባሕሪ እገዳ ክለዓል፣ ዝተገበሩ እገዳታት ኣብ ልዕሊ ኢራን ዘለዉ ኩሎም ክስረዙ፣ ከምኡ እውን እቲ ዝተኣገደ ናይ ኢራን ብቢልዮናት ዝቑጸር ናይ ገንዘብ ሃብቲ ብህጹጽ ክልቀቕ ዝብሉ ቅድሚ ኩነታት እዮም። እዚ ከምዚ ኢሉ ከሎ ብኣሜሪካን ፕሬዚዳንት ዶናልድ ትራምፕ ክጠፍ ኢኺ ክሃርመክ እየ ዝብል ምፍርራሕ ዝበጽሓ ናይ ባህሪ ሰላጤ ሃገር ዝኾነት ኦመን ኣብ ዝለዓለ ድንጋጸ ኣብ ዘለትሉ ኣብዚ ሕዚ ሰዓት ናይ ኣሜሪካ ገንዘብ ሚኒስተር ኣብ ልዕሊ ኦመን እገዳ ከም ዝገበረ ዳግማይ ምፍካሮም ጸብጺቡ ኣሎ። ኦመን ኣብ ኣጸጋሚ ኩነታት ትርከብ ዘላ ኮይና፣ ብፍላይ ድማ ምስ ኢራንን ኣሜሪካን ሰላማዊ ርክብ ዝተመስረተ ናይ ማእኸላይ ምብራቕን እንኮ ሃገር እያ። እዛ ሃገር እዚኣ ብፕሬዚዳንት ዶናልድ ትራምፕን ክጠፍ ኢኺ ዝብል ምፍርራሕን ካብ ዝስንዘረላ 24 ሰዓታት ድሕሪ ምሕላፍ፣ ሎሚ ለይቲ ድማ ናይ ኣሜሪካ ገንዘብ ሚኒስተር ኣብ ልዕሊ ኦመን እገዳ ክትገብር ኢሎም ኣለዉ። ኢራን ንኦመን ኣብቲ ዞባ ካብ ዘለዉ ሰላማውያን ሃገራት ሓንቲ እያ። ጠሊማ ከይትኸድ ዝበሉ ናይ ኢራን ወጻኢ ጉዳያት ሚኒስተር፣ ስለዚ እውን ኣብ ልዕሊ ኦመን ዝግበር መጥቃዕቲ ኣብ ልዕለይ ከም ዝተሰንዘረ መጥቃዕቲ ኣቋርጾ እየ ክትብል ኢራን ኣፍሊጣ ኣላ። ናይ ኢራን ወጻኢ ጉዳያት ሚኒስተርን ቃል ኣቐባሊ እስማኤል ባጋይ ናይ ኣሜሪካ ላዕለዎት ሰብ ስልጣንን ኣብ ልዕሊ ኦመን ዝሰንዘርዎ ወታደራዊ ዲፕሎማስያዊ ምፍርራሕ ብዝለዓለ ኩነታት ዝውገዝ እዩ ኢሎምዎ። እቲ ቃል ኣቐባሊ ናይ ኣሜሪካ ናይ ገንዘብ ሚኒስተር ስኮት ቤንሴትን ኣብ ልዕሊ ኦመንን እገዳ ንምግባርን ምእቃዶምን ሎሚ ለይቲ ግልጺ ምግባሮምን ፍጹም ዘይሕጋዊ ተቐባልነት ዘይብሉን ተግባርን ኩሉ ጸዊዖም ኣለዉ። ኦመን እንታይ ጌራቶ እያ ኢሉ እውን ሓቲቱ ኣሎ። ክቡራት ተኸታተልትና፣ ሎሚ ዘደለናዮም ርእስቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።